ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዚኣ ቪድዮ እዚኣ ንነፍሲ ወከፍና፣ ነዛ ቪድዮ ትርእይዋ ዘለኹም ወይ ክትርእይዋ መሪጽኩም ዘለኹም፣ ካብዛ ቪድዮ እዚኣ ኢንስፓየር ክትኮኑ ኢኹም። ከምኡ ድማ ኣብ ሓንጎልና ብዝተፈላለየ መንገዲ ኣትዩ ዘሎ ብዛዕባ ኣምላኽ ይኹን ብዛዕባ ሃይማኖት ይኹን ብዛዕባ ዝተፈላለየ ርድኢትና ንኽንጸርግን ንኸነስተውዕልን ሓድሽ ፍልጠትን ሓድሽ ኣተሓሳስባ ንኽንለብስን ክትሕግዘና እያ። ፕሊስ፣ ኣብዚ ዝመጽእ ቪድዮታት ልብኹም ከፊትኩም ተሰሚዕኩሞ ብዙሕ ክትመሃሩሉ ትኽእሉ ኢኹም። ንዓይ ካብ መጠን ንላዕሊ ዝመሃረኒ ቪድዮታት፣ ዝተንከፈኒ፣ ዝሓገዘኒ፣ ዘነቓቕሓኒ እየ ዘምጽኣልኩም። And I am sure ንዓኻትኩም እውን ክሕግዘኩም ከም ዝኽእል። ስለዚ ክሳብ መወዳእታ ተኸታተልዋ። እታ ዝበለጸት ትምህርቲ ኣብ መወዳእታ ገይረያ ኣለኹ። ንዓ ዋላ ንገሊኡ ናይዚ ቪድዮ ገዲፍኩም ናብኣ ከይድኩም ትስምዕዎ ክብለኩም ይደሊ። ቨሪ ኢምፖርታንት፣ ኣብ መወዳእታ ክሳብ መወዳእታ ክትሰምዕዎ። ሶ ላይክ ግበርዎ ናብ ካልኦት ክባጻሕ። እዛ ቪድዮ እዚኣ ሰንበት እየ ዝሰርሓ ዘለኹ። ንሰንበትና ክትኮነና፣ ምናልባት ንግሆ ክትትንስኡ ከለኹም ተሰማዕኩማ ድማ ዝበለጸ እዩ፣ ካልኣይ ግዜ ማለት እዩ። ሶ ብዘይ ቃል ዓለም መጀመርያ በዚያ ትምህርቲ ናይ ዶክተር ማይልስ ክንጅምር ኢና። ቅድሚ ናብኡ ምኻድና ግን እዚኣ ትሪእዋ ዘለኹም ዳሕራ መንጎ ከርእየኩም እየ። ሓደ ቨሪ ኢንትረስቲንግ፣ ብጣዕሚ መሃሪ ዝኾነ ትሕዝቶታት ኢና ክንርኢ። Let's go first. Every project of hell is aimed at the male, every one of them. Every ad has a naked woman. Why? They're after you. Pornography is after you. Dirty books is after the male. Corruption is after the male. Sweetheart is after the male. እንታይ ይብል ኣሎ? ዝበርትዐ ሓይሊ ናይ ጸላኢ ወይ ከዓ ታርጌት ናይ ጸላኢ እንተሎ ንወድ ተባዕታይ እዩ። ንወድ ተባዕታይ ብዝኾነ ይኹን መንገዲ ከጥቅዖ እዩ ዝፍትን ሰይጣን እዩ ዝብለና ዘሎ። ካብዚ ብምብጋስ መብዛሕትኡ ኣድቨርታይዝመንት ናይ ሕማቕ ነገር ጓል ኣንስተይቲ ጥርሓ ዘላ ገይሮም እዮም። ምኽንያቱ ድኻምነት ናይ ወድ ተባዕታይ ስለ ዝፈልጥዎ፣ በታ ድኻምነትካ ንኮራፕሽን፣ ንጸይቂ፣ ንምብልሻው፣ ብገይም፣ ብዝተፈላለየ፣ ብፖርኖግራፊ፣ ብቁማር ንወድ ተባዕታይ ንምልማስ ኩሉ ዓይነት ኣጽዋር ናይ ሰይጣን እዩ ኣንጻርካ ቅንዒ ዘሎ ይብለካ ኣሎ። ተጠንቀቕ። ወድ ተባዕታይ እንተለሚሱ ሕብረተሰብ ምልማውስ ኣይተርፍን እዩ። ሶ እንታይ እዩ ሕጂ ክንሰምዖ ዘለና? እቲ ሓላፍነትካ ስምዓዮ ሕጂ። If you can just destroy the foundation, the whole house is condemned. Isn't it amazing that when Eve saw the fruit, nothing happened? So እቲ ዕላማ ንገዛ መሰረቱ እንተ ኣፍሪስካዮ ኢኻ ዝያዳ ተዓዊትካሉ ዘለኻ። ኣብ ላዕሊ ክፋል ንእሽተይ እንተ ኣሊኻሉ ጸገም የብሉን። መሰረት ወድ ተባዕታይ ስለ ዝኾነ ነቲ ወድ ተባዕታይ እንተልሚስካዮ እቲ ሕብረተሰብ ቀስ እናበለ ናብ ጥፍኣት ከም ዝኸይድ ይብለና ኣሎ። እቲ ኣብነት ረይዋ ሕጂ ካብ ኣዳምን ሄዋንን እዩ ዝጅምር እዚ። Isn't it amazing that when Eve saw the fruit, nothing happened? The Bible says she picked it, nothing happened. She bit it, nothing happened. She chewed it, nothing happened. She swallowed it, nothing happened. She digested it, nothing happened. It said, but then she took it to the foundation. እቲ ዘገርምሲ ኣዳምን ሄዋንን ክጋገዩ ከለዉ ወይ ክስሕቱ ከለዉ እቲ ሰይጣን ነታ ፍረ ናይ ኣፕል ወይ ከዓ ትፋሕ ኢና ንብላ ንሄዋን ምስ ሃባ፣ ሄዋን ተቐቢላ ክትቅበላ ከላ ወላ ሓንቲ ኣየጋጠመን። ክትግህፃ ከላ ወላ ሓንቲ ኣየጋጠመን። ክትሕይኾ ከላ ወላ ሓደ ኣየጋጠመን። ክትውሕጦ ከላ ወላ ሓደ ኣየጋጠመን። ኢቭን ዳይጀስት ክትገብሮ ከላ፣ ተሕቅቆ ከላ እውን ወላ ሓንቲ ኣየጋጠመን። ስለምንታይ? ተዓዘቡ ሕጂ። ሽዑ ሒዛቶ ናብ መን ከይዳ? ንሄዋን፣ ንኣዳም ኣቐቢላቶ። ንስማዕ። Then she took it to the foundation. Because she was not the heart of the building. The Bible says he took the fruit. Read my lips. And he ate it. The next word says, and suddenly. So እንታይ ይብለና ኣሎ? ሄዋን ኩሉ ክትገብር ከላ ወላ ሓንቲ ኣየጋጠመን። ንኣዳም ሂባቶ ክበልዓ ምስ ጀመረ ኣጋጣሚ ሽዑ እቲ ኣምላኽ ወይ ከዓ እቲ ሕፍረቶምን ኩሉ እቲ ነገሮምን ክጋሃደሎም ጀሚሩ። እንታይ ማለት እዩ? ደቂ ተባዕትዮ ዓቢ ሓላፍነት እዩ ዘለና። እዚ ሕብረተሰብ ናይ ሕጂ ድማ ንደቂ ተባዕትዮ ብምዝንጣልን ብምድኻምን ብምንኣኣስን ድኹማት ብምዃንን ከልምሶም ይፅዕር ኣሎ። ንጠንቀቐሉ እዩ ዝብለና ዘሎ። This is very important message. Message number one እያ እዚኣ። Next message is going to touch your heart. ልብናን ኣእምሮናን ክትንክፈና እያ። Next message ቀስ ኢልና ክንሰምዓ ኢና። ቅድሚ ናብኣ ምኻድና ግን let's listen to this. እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንክትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much. When you said people can't, you know, pull themselves up. እዚኣ ኢንተርቪው ሞርጋን ናይ ፍሪማን ምስ ዴን ሎነን ዝገበራ ክንሰምዓ ኢና። Very important message. The bull, when you said people can't, you know, pull themselves up. Do you think that race plays a part in wealth distribution, or either a mindset that you can't or cannot? Yeah. No. You don't? No, I don't. I don't. Hey, you and I, we're proof. Why would race have anything to do with it? Put your mind to what you want to do and go for that. It's kind of like religion. እንታይ ይብል ኣሎ? እታ ሕቶ እንታይ ኢላ ሓቲትዎ? ኣብዚ ናይ ሎሚ ዘበንን ግዜን ሰዓትን ሲ ዓሌታውነት ወይ ከዓ ጸሊም ምዃንካ ወይ ጻዕዳ ምዃንካ ወይ ሓበሻ ምዃንካ ወይ ገለ ምዃንካ ኣብዚ ምዕራባዊ ዓለም ብቁጠባ ንኽትዓቢ ሲ ታራ ኣለዎ ዶ ይብሎ ኣሎ። ኣብዛ ሕጅን ሰዓትን የለን፣ ዝኾነ የለን በሃላየ ይብሎ ኣሎ ሞርጋን ፍሪማን፣ ሓደ ካብቶም ሌጀንደሪ ሆሊውድ ኣክተርስ እዩ እዚ። So ስለምንታይ ተልዎ ኣነ ንስኻን ህያው ኣብነት ኢና፣ ኣብ ካልእ ኮለል ከይበልና እዚ ቦታ ዘለና ኣነ ንስኻን ህያው ኣብነት ኢና። ነቲ ትደልዮ ዘለኻ ኣቕኒዕካ ሓሲብካ ለይትን መዓልትን ተሰሪሕካሉን ተደኺምካሉን ክትበጽሖ ከም ትኽእል ኣነ ንስኻን ኣብነት ኢና ይብል ኣሎ። ስለዚ ሓንጎልና ኣይከኣልን እዩ ብዝብል ከይንዓጽዎ እዩ ዝነግረና ዘሎ። ንቐጽሎ እቲ መልእኽቱ። Can't, you know, pull themselves. Do with it. Put your mind to what you want to do and go for that. It's kind of like religion to me. It's a good excuse for not getting there. Yeah. You know, I said, and it's probably get me in trouble, but I said to some of my colleagues recently, say, so I know that it's an issue, but it seems like every single day on television I'm talking about race, and it's because of the news cycle, it's in the news, but sometimes I get so tired. እንታይ ይብል ኣሎ እዚ ጋዜጠኛ? ንዓይ ከም ጋዜጠኛ ሲ ሓደ ሓደ ግዜ ነዚኣ ብምባለይ እውን ኣብ ሓደጋ ክትእትወኒ እያ ይብል ኣሎ። ሓደ ሓደ ግዜ ሲ እዚ ናይ ዓሌታውነት ጉዳይ ካብቲ ዜና ክኸይድ ብዘይምኽኣሉ ካብ መጠን ንላዕሊ እዩ ዘሕዝነንን ዘጉህየንን። ምኽንያቱ እወ ዓሌታውነትን ጸገማትን ሽግርን ኣለና፣ ሬሲዝም ኣሎ፣ ቦትኡ ኣሎ። እንተኾነ ካብኡ ክንሓልፍ ኣይንኽእልን ዲና? ካብኡ ሓሊፍና ኪንኡ ክንጥምት ኣይንኽእልን ዲና? ኩሉ ጸገምና ዲና ኣብ ዓሌታውነት ከነጸግዖ ክንነብር? ከምኡ ክትብል ከቢድ ምዃኑ፣ እዚ ዘረባ ኣነ ንዓኹም ዝብለኩም ዘለኹ ከም ኢንፍሉወንሰር ወይ ከም ጸላዊ እውን ክትዛረበሉ ከቢድ እዩ። ግን እቲ ሓቂ ድማ እሱ እዩ። ኩሉ ግዜ ኣብቲ ዘጋጠመና ጸገማት ተሓቢእና ክንነብር የብልናን። እንታይ ደኣ ዝግብኣና ሓላፍነት ወሲድና ክንደክም ኣለና፣ ክንርህጽ ኣለና፣ ክንጽዕር ኣለና። ኣንጻር ኩሎም ብድሆታት ክንዕወት ስለ ንኽእል። ንስማዓዮ ሞርጋን ፍሪማን እንታይ Talking about it, I want to just go, this is over. Can we move on? And if you talk about it, it exists. Right. Yeah. It's not like it exists and we refuse to talk about it, but making it a bigger issue than it needs to be is the problem we have. So እቲ ብዛዕባ እቲ ዘሎ ዘይምዝራብን ወይ ከዓ ከነናኣእሶ ስለ ደለናን ኣይኮነን። ከም ዘሎ ንቀበሎ እሞ ኪንኡ ክንሰርሕ ንበገስ። ንዕኡ ጥራይ እንዳተዛረብካ ምንባር ግን ውፅኢት ከምፅእ ኣይክእልን እዩ ይብሉ ኣለዉ። ካብዚኣ ዘረባ ቀፂልና ሓደ ሌጀንደሪ ፕሮዲውሰር ናይ ሆሊውድ፣ ካብቶም ዝዓበዩ ፀለውቲ ናይ ሆሊውድ ክዛረብ ከሎ መልእኽቲ ናቱ ንስማዕ። ብዛዕባኡ ዘይኮነ። Let's go. I built it in a So, When I built my studio, I built it in a neighborhood that is one of the poorest black neighborhoods in Atlanta, so that young black kids can see that a black man did that and they can do it too. I was trying to help somebody cross. That studio was once a Confederate army. So ናተይ ስቱድዮ ኣብ ኣትላንታ እቲ ዝዓበየ ስቱድዮ ናይ ፊልም ዝስርሓሉ ዓቢ ፕሮዲውሰር ናይ ጸለምቲ ፊልምታት፣ ብፍላይ ድማ ኣክተራት ጸለምቲ ብዙሓት እዮም ዘለዉ። ከም ቴይለር ግን ኣዝዩ ዕዉት ኣንተርፕረነር፣ ኣክተር ጥራይ ዘይኮነ፣ ፕሮዲውሰር ጥራይ ዘይኮነሲ፣ ናይቲ ኩሉ ፉል ፓኬጅ ናይቲ ኢንዱስትሪ ክውንን ዝኸኣለ ዓቢ ዓቢ ጸላዊ ኢና ንዛረብ ዘለና። ስለዚ እንታይ ይብል ኣሎ? ኣነ ናተይ ስቱድዮ ክኸፍቶ ከለኹ ኣብ ኣትላንታ ኣብቶም ጸለምቲ ብዝያዳ ዝነብሩሉ ከባቢ እየ ገይረዮ ብዕላማ። ንሱ ድማ እዚ ነገር እዚ ጸሊም ክገብሮ ከም ዝኽእል ካብኡ ኢንስፓየር ንክኾኑ መልእኽቲ ንስማዓዮ ሕጂ። Very powerful message. Army base, and I want you to hear this, which meant that there was Confederate soldiers on that base plotting and planning on how to keep 3.9 million Negroes enslaved. Now that land is owned by one Negro. እታ ስቱድዮ ናተይ ገይረላ ዘለኹ ክፋል ዓብዪ ቦታ እዩ ዘለዎ። Very famous ሰብኣይ እዩ ዝወዲ ዝዛረብ ዘሎ። So እታ ሒዘያ ዘለኹ ቦታ ቀደም ኣብ ታሪክ እቶም ፌደሬትስ ወይ ከዓ እቶም ንፀለምቲ ናፅነቶም ወይ ከዓ ሓርነት ከይረኽቡ ወይ ካብ ጊላነት ከይወፁ ዝቃለሱ ዝነበሩ ኣብኡ ኮይኖም ንፀለምቲ ንምቁፅፃር ዝሓልሙሉ ዝነበሩ መዓስከር ወይ ከዓ መደበር እዩ ነይሩ ይብል ኣሎ። ከመይ ጌርካ ን3 ሚልዮን ፀለምቲ ባራዩ ኮይኖም ከም ዝነብሩ ትገብሮም ኢሎም ዝህንድስሉ ቦታ እዩ ነይሩ። ሎሚ ሓደ ፀሊም ካብቶም ንሳቶም ዝንዕቅዎምን ኣብ ትሕቲኦም ከንበርክኾ ዝደልዩ ዝነበሩን ኣነ ወኒነዮ ኣለኹ። ክሳብ ክንደይ ኢንስፓየር ክገብረና ይኽእል። ክንውንን ከለና ድማ ከምዚ ዓይነት ታሪክ ኢና ክንሰርሕ ንኽእል እናበለ እዩ ዝዛረብ ዘሎ። It's all about trying to help somebody cross. While everybody was fighting for a seat at the table, talking about Oscar so white, Oscar so white, I said, y'all go ahead and do that. But while you fighting for a seat at the table, I'll be down in Atlanta building my own. Because what I know for sure is that if I could just build this table, God would prepare it for me in the presence of my enemy, rather than being መብዛሕትኡ ግዜ ክንዛረብ ከለና we have to fight for the seat on the table። ቦታና ኣብቲ ዘሎ ሲስተም ቦታና ከነውሕስ ኣለና፣ ቦታና ንክንረክብ ክንቃለስ ኣለና። ኣብ ክንዲ ንብል ኣነ ናተይ ቦታ ክሃንፅ እየ ዝፅዕር ዘለኹ ኢሉ ኣብቲ ተሃኒፁ ዘሎ ቦታይ ንክረክብ ዘይኮንኩሲ ናተይ ቦታ ክሃንፅ እየ ፅዒረ፣ ብኡ ድማ ተዓዊተ ይብል ኣሎ። ንሕና ድማ ኩሉ ግዜ መሰልና ዘይተዋሃበና፣ ከምዚ ዘይኮነና፣ ከምዚ ዘይኮነና ዘይኮነ፣ ናትና ክንሃንፅ ንበገስ እያ እታ መልእኽቲ ናቱ። Very powerful message. An icon, I want to be an inspiration. Thank you, everybody. I want you to hear this. Every dreamer in this room, there are people whose lives are tied into your dream. Own your stuff. Own your business. Own your way. እንታይ ይብል ኣሎ? ኩልኹም ሓለምትን ገለ ነገር ክትገብሩ እንትደልዩ፣ እቲ ሕልሚ ናትኩም ሲ ንኻልኦት እውን ጸጋ ክኸውን ዝኽእል፣ ንኻልኦት ዕድል ክኸፍት ስለ ዝኽእል፣ ፕሊስ ነቲ ሕልምኹም ንምጭባጥ ለይትን መዓልትን ጸዓሩ ይብለና ኣሎ። ስለዚ ነፍሲ ወከፍና እታ ንሕና ንሃንጻ ንዓና ጥራይ ዘይኮነስ ንብዙሓት ሰባት ክትዕድል ከም ትኽእል፣ ንብዙሓት ሰባት ክትጠቅም ከም ትኽእል፣ እዛ ቪድዮ እዚኣ ክገብራ ከለኹ ንኻልኦት እውን ክትጠቅም ከም ትኽእል፣ ገለ በዛ ቪድዮ እዚኣ ኢንስፓየርድ ኮይኖም ዓበይቲ ትካላት ክሃንጹ ዝኽእሉ ሰባት ከም ዘለዉ ኢለ እየ ዝኣምን። ስለዚ ኩልና ናትና ክእለትን ቦታን ኣይነቆናጽብ። ዘይረኸብክዎ ዘይጠዓመኒ ዘይኮነሲ ሓድሽ ነገር ካብቲ ዘሎ ክውንነት ተበጊስና፣ ክንዲ ምንታይ ተጻረርቲ ሓይልታት ኣለዉ ኣንጻርና፣ ናትና ንኽንሃንጽ ንበገስ። ሓበሻ ድማ እዚኣ እታ ሓላፍነትና። ንሕና ኤርትራውያን ድማ ብኸምዚ መንገዲ እንድሕር ከድና ኢና ዝያዳ፣ ጸለምቲ እውን ብኸምዚ መንገዲ ኢና ዝያዳ ክንዕወት ንኽእል ይብለና ኣሎ። So ብዛዕባ ዓወት ክንዛረብ ከለና the most powerful message comes now። ኣብ ዓለም ዕዉት ንኽትከውን ዘድልየካ መልእኽቲ ክንሰምዕ ኢና። Is more important than power. So one of the keys we need to learn is how do you achieve influence? And there are two specific things. I can give you 20 of them, but there's two specific ones that I want you to remember. First, what gives you influence is success. If you succeed in any area of life, it makes you influential. So it is important for you to achieve success in an area. So ኣብዛ ዓለም እዚኣ ክንነብር ከለና ክልተ መንገዲ፣ ብዙሕ ካልእ መንገድታት ክህሉ ይኽእል እዩ። እቶም ክልተ ኣገደስቲ ነዛ ዓለምና ክንጸልወሉ ንኽእል፣ ለውጢ ከነምጽኣሉ ንኽእል፣ ብዘይ ፖለቲካዊ ስልጣን ወይ ብዘይካ ብምርጫን ብዴሞክራስን ብገለን ኣብ መንግስታዊ ትካል ከይኮንካ ከለኻ ወይ ንጉስ ከይኮንካ ከለኻ ጽልዋ ከተምጽእ ተደሊኻ፣ ፕሊስ እዘን ክልተ እዚአን ወላ ተወቀጥወን፣ I don't care። እዚአን ክልተ ነገር ኩሉ ግዜ ዘክረን። ነዚአን እንተዘይብልካ ድማ ግዜኻ ኣይተባኽን። ቀዳመይቲ ዓወት እዩ። ዕዉት ተዘይኮይንካ ሰብ ክሰምዓካን ንሰብ ክትጸሉን ኣይትኽእልን ኢኻ። As simple as that። ገለ ገለ ሰብ ኣሎ ወላ ሓንቲ ዘይገበሩ ኣብ ህይወት ዘይተሰማዕና ኢሎም ግን ጫጭ ዝብሉ። ቀዳማይ ኣብ ህይወትካ ኣብ ገለ ዓውዲ ዕዉት ክትከውን ጸዓር። ሰባት ንመን እዮም ክሰምዑ ዝደልዩ? ብመን እዮም ክጽለዉ ዝደልዩ? ብዕዉታት፣ ዋላ ደናቁር ይኹኑ። ካልኣይቲ ድማ ክነግረና እዩ። እታ ቀዳመይቲ ዓወት እያ። ኣብ ገለ ክፋል ናይ ዓወት ልዕሊ ካልኦት ዕዉት እንተኾይንካ ሰባት ክሰምዑኻ፣ ጽልዋ ክህልወካ ይኽእል። እታ ካልኣይቲ ኸ እንታይ እያ? ንስማዕ። Of life. That's a struggle for some people, but I want you to know that is one of the keys to influence. The second key to influence is wealth. Wealth. Wealthy people have influence. And I prefer to define and maybe even give that wealth a little criteria. Honest wealth. እቲ ካልኣይ መንገዲ፣ ቀዳማይ ዕዉት ምዃን፣ ኣብ ገለ ዓውዲ ዕዉት ምዃን እዩ ንጽልዋኻ ክሕግዝ ዝኽእል ወይ ከዕውተካ ጸላዊ ክገብረካ ዝኽእል። እታ ካልኣይቲ ነጥቢ እንታይ እያ? ሃብቲ። I know ክንዲ ምንታይ ቀጭቀጭ ትብለና ንገሌና። I know ብድኽነትን ብገለን ተኾማጢዕና ስለ ዝዓበና ሃብቲ ትብል ቃል ኣለርጂክ እያ ንዓና። ምኽንያቱ ሃብታም ክበሃል ከሎ ቀዳማይ ኣብ ርእስና ዝመጽእ ሸይጣን ወይ ከዓ ሕማቕ ወይ ክፉእ ዝብል ቃል ስለ ዝመጸና፣ እዚ ከዓ ኣተዓባብያና ዝገበሮ እዩ። ናትና ፎልት እውን ኣይኮነን። ኣብ ዓለም ግን ጸለዊ ንኽትከውን ወይ ከዓ ዘረባኻ ክስማዕ ሓይሊ ክህልወካ ብቕልጽም ዘይኮነሲ ብዘረባኻን ብተግባርካን ኣድማዕነት ንኽህልወካ ክልተ ነገራት፣ ዕዉት ክትከውን ኣለካ። ዋላ ብስፖርት ዕዉት፣ ዋላ ብሙዚቃ ዕዉት ተኾይንካ እዩ ጽልዋ ዘለካ። That's why celebrity ልዕሊ ፖለቲከኛታት ላዕሊ ተሰማዕነት ዘለዎም። ስለዚ መጀመርያ ዕወት፣ ካልኣይ ከዓ ሃብታም ምዃን። ሃብታም ድሕሪ ኮይንካ ዋላ እቲ ዝደንቆረ ዋላ እቲ ዝዓሸወ ሰብ ኩን ሰብ ክሰምዓካ እዩ። እዚአን ክልተ ነገር ተዘይብልካ ግዜኻ ኣይተባኽን። ሓንቲ ካብአን ወይ ንክልቲአን ንኸተጥሪ ተጠቀመሉ ግዜኻ። ንኻልኦት ክትጸሉ ትደሊ እንተለኻ ካብዘን ክልተ ነጥቢ ወጻኢ ኣብ ሕብረተሰብና ኣብ ሶሻል ሚድያ ስለ ዘለኻ ክትህሉ ትኽእል ኢኻ፣ ግን ቀጻልነት ዘለዎ ጽልዋ ክህልወካ ተኾይኑ ብኢኮኖሚ ናትካ ወይ ከዓ ብገለ ዓውዲ ዕዉት ኩን። ብኢኮኖሚ ጥራይ ኣይኮነን፣ ብዝኾነ ይኹን ዓውዲ ዕዉት ክትከውን ኣለካ። ካልኣይ ድማ ሃብታም ክትከውን ኣለካ ይብለና ኣሎ። ሕጂ ኣብነት ክበና ንስማዕ እዩ። Honest wealth makes you influential. And what else? Success. So don't try. ኣብዚኣ እንታይ ይብል ኣሎ? ሃብቲ ክበሃል ከሎ ከዓ ቅኑዕ ሃብቲ፣ ብስርቅን ብምትላልን ዝመፀ ጸላዊ ክገብረካ ኣይክእልን እዩ። ቅኑዕ ሃብቲ እዩ ዝብል ዘሎ። To be influential. That's not the key. You can't decide one day, "I'm going to be an influence." It doesn't work that way. What you got to do is focus on being successful in an area of life. And ask God to give you wisdom to gain wealth. The world, the system of the earth, respects those two things, success and influence. And so we're going to talk about the kingdom of God influencing the world. You have to focus on what makes a person influential. For example, David was an unknown little shepherd boy. No influence. And in one day, he became influential. So, እዛ ናይ ዓለምና ሲስተም ናይ ዓለምና ነዚ ክልተ ዓይነት ጥራይ እዩ ዘኽብር፣ ሃብቲ ወይ ዓወት። ብኻልእ ኣዘራርባ ቅልል ዝበለ ኣብነት ክበኩም፣ ቢንያም ግርማይ ዕዉት እዩ። ንእሽተይ መንእሰይ እዩ፣ ዋላ ሓንቲ ዝረኣየ የብሉን፣ ካብ ኤርትራ እዩ መፂኡ። ዕዉት ስለ ዝኾነ ግን ሚድያታት ከምዚኣ ኢለን ይሰምዖ ኣለዋ። ኢቭን ብዛዕባ ዘይፈልጦ ነገራት እውን ክሓቶ ይኽእላ እየን። ምኽንያቱ ዕዉት ስለ ዝኾነ ጸላዊ እዩ። Again, these are two። ምስ ሃብቲ እናሃብተመ ምስ ከደ ድማ ክልቲኡ እንተሒዝካ ድማ እቲ ዝሓየለ ማለት እዩ። So ኣብ ቅዱስ መጽሓፍ ኣብነት ዓወት ውሩይ ከም ዝገብረካ ወይ ከዓ ጸላዊ ከም ዝገብረካ ዳዊት ጓሳይ ነይሩ። ካብ ጉስነቱ መፂኡ ነቲ ጎልያድ ዝበሃል ንብምሉኦም እስራኤላውያን ፈጥፈጥ ዘብል ዝነበረ ዋንጭፍ ገይሩ ጠግ ምስ ኣበሎ ካብ ዘይተፈላጢ ንጉስ ኮይኑ። ስለዚ ኣብታ እዋን እቲኣ መፍትሒ ደልዩ ነይሮም፣ ዳዊት መፍትሒ ስለ ዝሃቦም ንጉስ ኮይኑ። ካብ ጓሳ ምስ ካብ ጥሪት መፂኡ እቲ ዝበለፀን ተፈታውን ልዕሊ ኩሎም ኮይኑ። ስለምንታይ? ዓወት ስለ ዘምፅኣሎም። ዕዉት ምዃን ጸላዊ ገብረካ፣ ንጉስ ክትከውን ይገብረካ። ቁፅሪ 2፣ ንጉስ ሰለሙን። ንጉስ ሰለሙን ኣብ ውግእ ዝኾነ ይኹን ዝገበሮ ነገር የብሉን። ስለምንታይ ግን ክቡር? ሃብታም ስለ ዝነበረ። ንጉስ ሰለሙን እቲ ዝሃብተመ ንጉስ ኣብ ዓለም እዩ። ኦኬ፣ እቲ ዝሃብተመ ንጉስ ስለ ዝነበረ ንጉስ ሰለሙን ክሳብ ሎሚ ብሃብቱ እዩ ዝግለጽ። ብኻልእ ኣዘራርባ ሃብቲ ናይ እንታይ ኢሉ ነይሩ? ኣብቲ ቅድሚት ተዛሪብናላ ጸኒሕና። ቅኑዕ ሃብቲ፣ ቅኑዕ ሃብቲ ኢሉ። ንጉስ ሰለሙን ከ ብኸመይ ሃብቲ ናቱ ረኺብዎ? ሃብቲ ናቱ ንጉስ ሰለሙን ንኣምላኽ ጥበብ ሃበኒ ኢሉ ብምልማን፣ ሃብቲ ሃበኒ ዘይኮነ ጥበብ ሃበኒ ኢልዎ። ኣምላኽ ጥበብ ምስ ሃቦ በቲ ጥበብ ዝሃቦ ገይሩ ሃብታም ኮይኑ። ስለዚ እዘን ክልተ ነገራት፣ that's why ንንጉስ ሰለሙን ክርእዩ ካብ ሙሉእ ዓለም ዝተፈላለዩ ነገስታት፣ ንግስቲ ሳባ እንኮላይ ናብኡ ትኸይድ ነይራ። ጥበቡን ክእለቱን ሃብቱ ናቱን ማራኺ ስለ ዝነበረ። So ጸላዊ ንኽትከውን ፍሉይ ፖለቲካዊ ስልጣን ኣየድልየካን እዩ። እንታይ ደኣ? ዕዉት ክትከውን ኣለካ። ካልኣይ ድማ ኢኮኖሚ ናትካ ጽቡቅ ክኸውን ኣለዎ። እዘን ክልተ እንተለዋኻ ጸላዊ ክትከውን ትኽእል ኢኻ። ዝኾነ ዓይነት ፖለቲካዊ ጽልዋ ከይሃለወካ እውን ኢንፍሉወንስ ወይ ከዓ ንኻልኦት ክትጸሉ ሓይሊ ክህልወካ ይብለና ኣሎ። So እዚአን መልእኽቲ እዚአን ሒዝኩም ኣይ ሆፕ ካብዚኣ ብዙሕ ተማሂርኩም ኣብ ህይወትና ስጉምቲ ንክንወስድ ንክንብገስ ይምሕፀነኩም ማለት እዩ። So in general እዚ ናተይ ቪድዮ ኢንስፓየር ክገብረኩም ናብ ሓድሽ ህይወት ንኸበግሰኩም ኢለ እየ ዝገብሮ ዘለኹ። እንተፈቲኹም ላይክ ግበርዎ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጸጽብቑ። ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ፣ ኣብ ኤውሮጳ፣ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ። ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምሕጽነኩም። ካልኣይ፣ ገንዘብካ ኣብ ባንክ ወላ ብዙሕ ግበሮ ደኣ እምበር ኣብኡ ኮፍ ብምባል ጥቕሚ የብሉን። ስለዚ ኣብ ዝተፈላለዩ ኣሰት ክላስስ፣ ኣብ ብርክታት፣ ኣብ ክሪፕቶ፣ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና። ዳይቨርሲፊኬሽን ስለ ዘድልየና። ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕሪኡ ክንስጉም፣ ክንመሃርን ክንፈልጦን ክንብገስ ኣለና። ብዙሕ ዕድላት ድማ ክኽፈቱ እዮም፣ ንጠቀመሎም። ንዑ ክሕግዝ ዝኽእል ኮርሳት ኣለና። ፕሊስ ተጠቐሙሉ፣ ውፅኢት ከምፅኣልኩም ድማ እዩ። Thank you very much.